በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንገዲ ባህታውያን ሻውዓይ ክፋል ውሽጥኻ ምጽራይ ገዳማዊ ዓለማዊ ፍትወታትካ መርሓቅ ማለት ውሽጥኻ እውን ምጽራይ እዩ። ንስጋኻ ካብ ዝኣስሩኻ ስጋዊ ሓይለታት ሓራ ምዃን ንልብኻ ኣብ ውሽጣዊ ቃንዛ ምፍዋስ እዩ። ነዚ ነገር ምንቲ ክትበጽሖ አንጻር ገዛ ርእስኻ ኩናት ክትእውጅ ይግባእ። ቅዱሳን አቦታትና ነዚ ኩናት እዚ ናይ ነፍሲ መድሓኒት ይብልዎ። ዋላ እኳ ኣዝዩ ጽንኩር እንተኾነ ንድሕነት ኣድላይ እዩ። ሕማምን ቃንዛን ይሃልዎ፣ ንነፍሲ ግና ጥዕና ክባ ይኽእል። ነፍስኻ ጥቂቲ ክትከውንን ውሽጥኻ ካብ ኩላ ኣበሳ ክነጽህን እንድሕር ደሊኻ አንጻር ገዛእ ስጋኻ ኩናት ኣውጅ። ነዚ ነገር ብምግባርካ ከም ሓደ ዓብይ ጽድቂ ስራሕ ጌርካ ኣይትውሰዶ። ገዛእ ርእስኻ መቕጻዕን ምግዛእን ማለት ተራን መሰረታዊ ነገርን ስለዝኾነ ከም ናይ ጽድቂ ግብሪ ጌርካ ክትርድኦ ኣይድልን። ንነፍስኻ ከም ሓደ ብሸለልትነት ዝመልኦ ኣካይድኡ ኣብ ጉድጓድ ዝወደቐ እሞ ካብ ዝወደቐ ተንሲኡ ናብ ደገ ክወፅእ ዝጽዕር ዘሎ ሰብ ጌርካ ውሰዳ። እስኪ ሕሰብ እሞ ሓደ ሰብ ከምዚ ነገር እንተዘጋጥሞ በቲ ዝተዋህቦ መሳርሒ ገይሩ ገዛ ርእሱ ካብቲ ጸልማትን ትንፋስ ሕጽረትን ዘለዎ ጉድጓድ ከውፅኣ ምጽዓሩ ባህርያዊ ዶ ኣይኮነን? ነዚ ባህርያዊ ነገር እንድሕር ዘይተግበሮ እቲ ሰብ ከም ሓደ ጽሉል ዶ ኣይምተቆጸረን? ካብዚ ምስሊ እዚ ጥበብ ተምሃር። ካብቲ ነፍስኻ ኣትያቶ ዘላ ተኼላ ክተውፅእ ዝሕግዘካ መሳርሒ ትእዛዝ ወንጌል ናይ ቤተ ክርስቲያን ምስጢራት ኩሉ ንድሕነት ዘድልዩ ነገራት እዮም። እዘን ኩለን ኣብ ግዜ ጥምቀትና ረኺብናየን ኣለና። ሕጂ ንጥቀመለን እንድሕር ኣብ ግብሪ ዘየውዕልናየን ጥቕሚ የብለንን። በቲ ቁኑዕ ኣገባብ እንድሕር ተጠቒምናለን ግና ናብ ብርሃንን ሓርነትን ከብጽሓና እየን። እስመ በበዝሒ ጻማ ወህማም ሃለወነ ንባእ ለመንግስተ እግዚአብሔር። ናብ መንግስተ አምላኽ ብበዝሒ ጸበባ ክንኣቱ ይግበአና እዩ። ግብረ ሐዋርያት ምዕራፍ 14 ፍቅዲ 22። ንገዛእ ርእስና ከም ሓደ ብመቑሕ ዝተኣሰረ እሱር ጌርና ንውሰዳ። እዚ ሰብ እዚ ገዛእ ርእሱ ካብ መቑሕ ናጻ ክሳብ ዘይገበረ ኣይክድቅስን። ካልኦት ክድቅሱን ክዘናግዑን ከለዉ ንሱ ግና ንዓይኑ ሰላምታ እኳ ኣይፈቅደላን። ዕረፍትን ምዝንጋዕን ኣይገብርን። ምክንያቱ ነብሲ ሓራ ምንቲ ክገብራ ንስኻ እውን ከምኡ ግበር። ብመቑሕ ሓጢኣት ተኣሲራ ዘላ ነብስኻ ሓራ ክተውፅእ ከይዕረፍካ ጸዓር። መሳርሒታትካ ዕጠቕ፣ መኹዐቲኻ ኣልዕል። ካብ ማእሰርቲ ክትሃድም እውን መንገዲ ክፈት። ካብዚ ዘለኻዮ ቤት ማሕቡስ ናጻ ዘውፅአካ መሳርሒታት ጾም፣ ጸሎት፣ ንቕሓትን ጎይታ ንኽንሕልዎ ዝኣዘዘና ነገራትን እየን። ማቴዎስ 28:20። እዚ ነገር እንተኸቢድካ ገዛ ርእስኻ ጉዱድ ናይ ፍቓድ ሓይልኻ ተጠቒምካ ንስጋኻ ኣገድዶ ሓራ ክሳብ ትኸውን እውን ኣይትዓርፍ። እዚ ምግባርና እንታይ ዋጋ ንረክብ? ሓደ እሱር እዚ ዝኣክል ጻዕሪ ምግባሩ እንታይ ዋግኡ? ዝረኸቦ ረብሓ ኣሎ ድዩ? መጀመርታ ባዕሉ ትድኻም ረብሓ እዩ። ብተስፋን እምነትን ናይ ዝጥቀመሉ መሳርሒ ንሓርነቱ ብዘለዎ ፍቕርን ባዕሉቲ ድኻምን ጻዕርን ረብሓ ይህብ። ብዝገበሮ ትግሃትን ጻዕርን እምነትን ተስፋን ፍቕርን ይዓብዩን ይሕይሉን። ብዙሕ ምስ ክደክም ምስ ጀመረ ንገዛእ ርእሱ ዝህልዎ ሓልዮት ይጎድል። በዚ መጠን እውን ዝቕበሎ በረኸት ይበዝሕ። ንገዛእ ርእሱ ዝያዳ እንዳፈለጣ ይመጽእ። ኣብ መንጎ እስራት ዝርከብ እሱር ገይሩ ንነፍሱ ይቆጽራ። ንነፍሱ ሓጥእን ሓደ ካብቶም ኣብ
ውሽጢ ዓለም ዘለዎ ሓጢአተኛ ምዃኑ ይዝክር። ኮይኑ ግና ንሳቶም ተስፋ ቆሪጾም ግዚኦም ብድቃሶም ብጻውትን ከሕልፍዎ ከለዉ ንሱ ግና በንጻሩ ብትግሃት ይጽዕር። መዝገብ ረኺቡ ኣሎ ወሲዱ እውን ሓቢእዎ። ማቴዎስ 13:12 መንግስተ ሰማያት ኣብ ውሽጡ ገይርዋ ኣሎ። እምነት፣ ተስፋ፣ ፍቕሪ ኣብ ውሽጡ ሰፊረን ካብ ውሽጡ ዝምንጩ ህይወት ስለ ዘለዎ እውን ናብ ካልኦት እውን ክጽሎ ይኽእል። ብርግጽ ሕጂ ዋጎ ኮይኑ ይረአዮ ኣሎ። ብተስፋ ግና ሓራ እዩ። ብተስፋ ኢና ድሒና ነቲ ዘይርአ ተስፋ ምግባሩ እዚ ተስፋ ኣይኮነን። ሮሜ 8:24 ሕጂ ኣብ ብዙሕ ጻዕሪ ስለ ዘሎ ሓራ ምዃኑ ብዋጎ ይረአዮ። እንድሕር በዚ ትግሃት ቀጺሉ ድሓር ማለት ብተስፋ ግና ሓርነቱ ርጉጽ እዩ። እዚ እሱር ኣብ መወዳእታ ናብ ዝዓወት ምስ በጽሐ ሓርነቱ ብምልኣት ክረኽቦ እዩ። ሽዑ እውን ገጹ ብገጽ ብንጹር ክርኢ እዩ። ሽዑ ኣብ መንጎ እስራት ዘሎ እሱር ዘይኮነስ ሓራ ዝወፅእ እዩ። ኣብ ሓርነት ምህላዉ ክርድኦ እዩ። ነቲ ኣዳም ዝተፈጠረሉ ቀዳማይ መልክዕን ድሓር እውን ብክርስቶስ ዝተሓደሰን ክብረትን እውን ከስተማቕር እዩ። ከምቲ ብተስፋ ሓራ ዝወፅእ እሱር ንሕና እውን ብተስፋ ድሒና ኢና። ድሕነትና ምልኣት ዝህልዎ ግና ኣብዚ ምድሪ ብህይወት እንከለና ዘይኮነሲ ኣብ ሰማያት ኣብ ዘለዓለማዊ ህይወት እዩ። ድሕነትና ርጉጽ ዝኸውን ሽዑ ብሓቂ ድሒነ ክንብል ንኽእል። ምክንያቱ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም እውን ፍጹማት ኩኑ ዝብል ትእዛዝ ጎይታ ማቴዎስ 5:48 ኣብዚ ምድሪ እዚ ክንበጽሖ ኣይከኣልን። ስለምንታይ ደኣ ከምኡ ኢሉ ኣዚዝና? ኣቦታት ከምዚ ይምልሱ። እዚ ትእዛዝ ዝተውሃበና ቀንዲ ምክንያት ነቲ ናብ ፍጹምና ዘብጽሕ ጉዕዞ ኣብ ምድሪ ብስጋ እንከለና ምእንቲ ክንጅምሮን ድሓር ኣብ ሰማያት ክንፍጽሞን እዩ። ሓደ ሰብ ሓርነቱ ክረክብ ዝኽእል ብናቱ ወይ ብናይ ካልኦት ሰባት ዘይኮነስ ብኣምላኽ ጥራሕ እዩ። ሓርነትና ንረኽበሉ እንኮ መንገዲ ንስሓ እዩ። እቲ ጻውዒት እውን ኣቱም ኩለኹም እትጽዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ። እንታይ እዩ እቲ ጻዕሪ? ጊዜያዊ ስጋዊ ምድራዊ ጻዕሪ። እቲ ከቢድ ጾር ዝበሃል ዘለኸ ብዓለማዊ ምድራዊ ሓልዮት እሱር ምዃን ግን ኢሉ ይውስኽ ቅዱስ ቴኦፎን። ግና እዚ ጥራይ ኣይኮነን። ምክንያቱ ጎይታ ቀጺሉ ዝተዛረቦ ነስተውዕል። ኣርዑተይ ጽሩ ካባይ እውን ተምሃሩ ንነፍስኹም ከዓ ዕረፍቲ ክትረኽቡ ኢኹም። ካባይ ተምሃሩ በለ ጎይታ። ምክንያቱ ንሱ ክርስቶስ ኣብዚ ምድራዊ ህይወት ብስጋ ኣብ ዝነብረሉ ብጊዜያዊ ነገራት ምድራዊ ሓልዮትን ስጋዊ ድሌታትን ኣይተኣሰረን። ስለዚ ካብኡ ንመሃር። ማቴዎስ 11:28 እቶም ንድሕነቶም ዝጽዕሩን ነቲ ኣብ ህይወቶምን ኣብ ህይወት ካልኦትን ዝመጽእ ዓለማዊ ፈተናታት ከምጾር ዝተሰከሙን ሰባት ዕረፍቲ ክረኽቡ እዮም። ኣርዑት ጾር ክርስቶስ ዝጾሩን ከምቲ ንሱ ዝነበረ ህይወት ዝነበሩን ካብ መላእኽቲ ካብ ሰባት ካብ መጽሓፍቲ ዘይኮነስ ካብ ባዕሉ ካብ ጎይታ ካብ ህይወት ካብ ብርሃኑ ካብ ግብርታቱ ዝተምሃሩ ሰባት ዕረፍቲ ክረኽቡ እዮም። ከምቲ ንሱ ምንባር ማለት ልክዕ ከምኡ ምምሳል እዩ። ንሱ ለዋህን ልቡ እውን ትሑት ገዛ ርእሱ ከም ተራ ሰብ ገይሩ ዝረኣየ ነፍሱ ልዕሊ ካልኦት ገይሩ ክብ ዘየበላ ንኻልኦት ክፉእ ዘይሓሰበ ብግብሩን ብዘረብኡን ጻድቕ ብሓቂ ከምዚ እንድሕር ክንከውን ጀሚርና ዕረፍቲ ክንረክብ ኢና። እግዚኣብሔር ባዕሉ ዕረፍቲ ክበና እዩ። ካብ ፈተና ጭንቀትን ውርደት ፍርሒ ዓቕሊ ጽበት ኮታስ ንልቢ ካብ ዝርብሽ ዘበለ ኩሉ ነገር ዕረፍቲ ክንረክብን ሓራ ክንወፅእን ኢና። እዚ ቅዱስ ዮሃንስ ክሌማኮስ ዝመሃሮን ናባና ብትውፊት ኣቢሉ ካብ ክርስቲያናት ናብ ክርስቲያናት እንዳተሰጋገረ ዝመጸም ትምህርቲ እዩ። ኣቦታትና ብዘሕለፍዎ ተመክሮ ደጋጊሞም ዝብልዎ ነዚ እዩ። ነቶም ብልቢ ንእግዚኣብሔር ዘፍቅርዎ ሰባት ብሓቂ ኣርዑት ክርስቶስ ኣዝዩ ፈኪስ ጸሩውን ብርሃን እዩ። እቲ ክሳዕ መወዳእታ ዝዕገስ ንሱ ክድሕን እዩ። ማቴዎስ 10:22 እቲ ህኩይን ኣብ ዝወደቆ ዝተረፈን ኣይክድሕንን። እቲ ዘለዓለማዊ ተስፋ ንከምዚኣቶም ኣይኮነን። ስለዚ
ኣይንተሓለል ጽኑዓትን ኣብ ስራሕ ጎይታ ጽሙዳትን ዘይናወፅን ንኾን። ስለዚ ፍቑራት ኣሕዋተይ ፃዕርኹም ብጎይታ ኮንቱ ከም ዘይኮነ ፈሊጥኩም ብዕዮ ጎይታ ጽኑዓት ዘይትናቃነቁ ኩሉ ግዜ ዕዙዛት ኩኑ። ቀዳማይ ቆሮንቶስ 15:58 ነዚ ጀሚርናዮ ዘለና ጉዕዞ ናይ ንስሃ ፍረ ከየፍረና ኣብ መንጎ ክነቃርጾ ኣይግባእን። ኣስተውዕሉ። ምዕራፍ ማለት ጡረታ ምውፃእ እዩ።